ሰላም ዝኸበርኩም ተኸታተልቲ ቀንዴል፣ ክሳብ ሕጂ ኣብ ዘቕርቦ ዘለኹ ስራሕ ንእትህቡኒ ዘለኹም ሞራልን ደገፍን ምኽርን መኣረምታን እናኣመስገንኩ፣ ከይደኸምኩም ክትቅጽልዎ ኸኣ እምሕጸነኩም። ምኽንያቱ እቲ ንኹላትና ብዘይ ኣፈላላይ ኣብ ሓደ መኣዲ ክቕርበና ዝኽእል ስፖርት ስለ ዝኾነን፣ ተሓባቢርና ኣብዛ ቻነል እሂን ምሂን ክንብልን ክንዓብን ስለ ንኽእል። ንሕጂ ክዛረበሉ ከም ዛዕባ ገይረ ቀሪበ ዘለኹ እምበኣር፣ ብዛዕባ ተኣማንነት፣ ርቱዕነትን ሓቅነትን ዝቐርብ ዘሎ መደብ እዩ። ንዓይ ከም ዝርድኣንን ብዓቕመይ ከም ዘንበብክዎን፣ ኣብ መትከላት ጋዜጠኝነትን ዜናን ተመርኲሰ ኣይኮንኩን ዝዛረብ ዘለኹ። ኣብዚ ኣብ ምስግጋር ተጻወትቲ ኣተኪሩ ዝቐርብ መደብ ኩሉ ግዜ ኣብ ማዕከናት ዜና ስፖርት ዓለም ተመርኲሱ ዝቐርብ መደብ ኮይኑ፣ ኣብ ክልተ ከኣ ይምቀል። ርጉጽ፣ ሓቀኛ፣ መርትዖን ጭብጡን ዘርእየካ ዜና ሓቀኛ ዜና ክንብሎ ከለና፣ እዚ ዓይነት ዜና እዚ መብዛሕትኡ ግዜ ኣብ ውጽኢት ተመርኲሱ ዝቐርብ ዜና እዩ። ንኣብነት፣ ዋይን ሩኒ ናብ ኤቨርተን ተሰጋጊሩ ዝብል ዜና ምስ ጭብጡ ስለ ዝቐርብ ተውጽኣሉ የብልካን። ካልኣይ ዓይነት ዜና ከኣ ኣብ ክጥቀሱን ክጥቀሱ ዘይክእሉን ምንጭታት ተመርኲሱ ዝቐርብ ኮይኑ፣ ክትኣምኖን ከይትኣምኖን ከኣ ኣባኻ እዩ ዝምርኮስ። ክትኣምኖን ከይትኣምኖን ዝሕግዙኻ ምልክታት ግን ኣለዉ። እቲ ነቲ ዜና ዘቕርብ ዘሎ መን እዩ? ናይ ቅድሚ ሕጂ ጸብጻቡ ከመይ ይምዘን? ናይ ምሕሳው ኣመል ዘለዎ ድዩ ወላስ ንሞያኡን ተኸተልቱን ዘኽብር ሓቂ ንኽምግብ ልዕሊ ዓቕሙ ዝፍትን? ስለዚ ምንጪ ናይ ትሰምዖ ዜና ካበይ ምዃኑ ምፍላጥ ቅድሚ ምውሓጥካ ክትሓስበሉ ዘለካ ነገር ይኸውን። እዘን ማዕከናት ዜና ስፖርት እዚአን ነቲ ዜና ዘውጽኦ ባዕለን ኮይነን ዝሕተታሉ ከኣ ንሰን ባዕለን እየን። ሓቂ እንተኾይኑ ዝምጎሳሉ፣ ሓሰት እንተኾይኑ ከኣ ዝሓፍራሉ፣ ንሓንሳብ እውን ዝሕተታሉ ንሰን ባዕለን እየን። እዘን ማዕከናት ስፖርት እዚኣተን ሙሉእ ሰዓት ናብኡ ዝሰርሑ ጋዜጠኛታት ቆጺረን ዘድልዮም ባጀት ኣፍሲሰን ዘዋፍራ ክኾና ከለዋ፣ ብውድዕነት እውን ንሕና ምንጪ ሓቂ ወይ ከኣ ምንጪ ሓበሬታ ኢና ኢለን ኣውጀን ዝነቐላ እየን። ብኡ መሰረት ከኣ ኣየናይ ማዕከን ዜና ዝያዳ ተኣማንነትን ርቱዕነትን ሓቅነትን ኣለዎ፣ ኣብ ዝምስርቶ መርበብ ርክባትን ዘለዎ ዲፕሎማስን ሓቂ ወይ ከኣ ዜና ንኽምርምር ዘጥፍኦ ግዜን እዩ ዝምርኮስ። ምንጪ ዜናኻ ኣብ ብወረቐት ዝሕተማ ወይ ከኣ ጋዜጣታት እንተኾነ ከኣ ብሮድሺት፣ ሰፋሕቲ ወረቐት፣ ከምኡውን ታብሎይድ፣ ንኣሽቱ ወረቐት ተባሂለን ኣብ ክልተ ይምቀላ። መብዛሕትኡ ግዜ ሰፊሕን ዓሚቑን ከምኡውን ሓቀኛን ኣብ ሓቂ ዝቐረበን ሓበሬታ እዘን ብብሮድሺት ዝፍለጣ ጋዜጣታት ከቕርብኦ ከለዋ፣ ብኣንጻሩ ከኣ ዝበዝሕ ግዜ እዘን ብታብሎይድ ተባሂለን ዝፍለጣ ጋዜጣታት ኣተኩሮ ኣንበብቲ ንኽስሕባ ኣብ ሰንሴሽናሊዝም ወይ ከኣ ኣጋኒንካ ተመስጦ ብዝህብ ጌርካ ምቕራብ ዘተኩራን ኣብ ተኣማንነትን ርቱዕነትን ተመርኳስነትን ዘለወን ታሪኽ ከኣ ብጣዕሚ ትሑት እዩ። እዚ ክበሃል ከሎ ግና ሓሓሊፍካ ዝረአ ሓቀኛ ጸብጻብ የብለን ማለት ኣይኮነን። እተን ሰፋሕቲ ወረቐት ዝፍለጣ እውን ከምኡ ሕማቕ መዓልቲ ኣይርከበን ማለት ኣይኮነን። ስለዚ ከም ኣንባቢ ወይ ሰማዒ ወይ ተኸታታሊ እንታይ ዜና ካበየናይ ማዕከን ክመጽእ ኣሎ ፈሊጥካ ምውሳድ እምበር ከይትጋገ ክትብል ካብ ምስማዕ ወይ ከኣ ካብ ምንባብ ምቑጣብ መፍትሒ ኣይኮነን። ካብኡ ውርድ ኢልካ እውን እዚ ማዕከን ዜና እዚ ከም ዝበሎ ወይ ከኣ ከም ዝጸብጸቦ ኢልካ ነቲ መበቆላዊ ምንጪ ናይቲ ዜና ጠቒስካ ዝግበር ዓይነት ምፍናው ሓበሬታ ወይ ከኣ ዜና እውን ኣሎ። ካበይ ረኺብካዮ ክሳብ ዝጠቐስካን ናይ ጥቕስኻ ምስክር ክሳብ ዝገደፍካን እቲ ዜና ትሕተተሉ እታ ጠቒስካያ ዘለኻ ማዕከን ዜና እያ። ከም ዝበልኩዎ ኣብ ላዕሊ ሕጂ እውን ክደግሞ፣ ናይ ጃጅመንት ወይ ከኣ ምምዛን ሓላፍነት ኩሉ ግዜ ኣብ ሰማዒ ወይ ከኣ ኣንባቢ ዝምርኮስ እዩ። ንኣብነት ኣብ ምስግጋር ጻወታ ኣነ ክገብሮ ዝፍትን እቲ ሓበሬታ ብጥሪኡ ምቕራብ እምበር ክምርምሮን ከጻርዮን ዓቕምን ባይታን ክህልወኒ ኣይክእልን። ብዝተኻእለ መጠን ከኣ ኣየናይ ሓበሬታ ካበየናይ ማዕከን ረኺበዮ ክጠቅስ ይፍትን። ስለዚ ተኸታተልተይ ብኸምዚ ዓይኒ ርኢኹም ክትከታተሉኒ እንዳተማሕጸንኩ፣ ንተኣማንነትን ርቱዕነትን ተመርኳስነትን ማዕከናት ዜና ስፖርት ንኽትፈልጡ ዝሕግዝ ዝበልክዎ ጽሑፍ ከስዕብ እየ። ቢቢሲ ስፖርት መርበብ ሓበሬታ ካብ ተፈታውን ብብዝሒ ዝብጻሕ ዓምድታቶም መዓልታዊ ወጋሕታ ወጋሕታ ትቐርብ ጎሲፕ ወይ ከኣ ወረ ሕሜታ ትብል ዓምዲ ኣላቶም። እዛ መደብ ንኹሉ ንኩዕሶ እግሪ ኣመልኪቱ ኣብታ ቅድሚኣ ዘላ ምሸትን ኣብኣ ኣብታ ንግሆን ዝወጸ ወረታት ብሓጺርን ሊንክ ወይ ከኣ ጥብቆ ገይራ እያ ተቕርብ። ነቶም ክሳብ ሕጂ ዓሚላታ ዘይኮንኩምን እንግሊሽ ኣብ ምርዳእ ደሓን ዝኾንኩም ከኣ በዚ ኣጋጣሚ ክተተኩሩላ የማኽረኩም። እታ ዓምዲ ኣብ መዓልቲ እንተወሓደ 1 ሚልዮን በጻሕቲ ክትስሕብ ትኽእል ኮይና፣ ከም ዓምዲ ካብ ትቕልቀል ከኣ መበል 15 ዓመታ ኣብዚ ዓመት እዚ ኣሕሊፋ። ብምኽንያት 15 ዓመታ ከኣ ቢቢሲ ካብዚ ኩሉ ዘቕርቦ ወረታት ክንደይ ሚእታዊት ሓቂ፣ ክንደይ ሚእታዊት ከ ሓሶት፣ ኣየነይቲ ማዕከን ከ ዝበዝሐ ሓቂ ዝኾነ ዜና ጸብጺባ ዝብልን ካልእን ዘጠቓለለ ሰፊሕ ስታስቲካዊ ገምጋም ኣካይዳ። ንሳ ኣብ ተረኽቦኣ ካብ ሓምለ ክሳብ ነሓሰ ኣብ ዝዝርጋሕ ኣዋርሕ ኣስታት 800 ወረታት ስፖርት ክጥቃዕ ከሎ፣ ካብዚ ሓደ ሲሶ ዝኸውን ጥራይ ሓቂ ኮይኑ ተረኺቡ። ናበነይቲ ክለብ ኣተኪሩ ዝወጸ ሓበሬታ ከ ዝበዝሐ ሓቂ ነይሩ ኣብ ዝብል ከኣ፣ 70 ሚእታዊት ንማንቸስተር ሲቲ ኣመልኪቱ ዝተጸብጸበ ወረታት ሓቂ ክኸውን ከሎ፣ ዋትፎርድ ብ60 ሚእታዊት ካልኣይቲ፣ ማንቸስተር ዩናይትድ ብ55 ሳልሰይቲ፣ ከምኡውን ክሪስታል ፓላስን ቶተንሃምን ከኣ ካብ ራብዓይቲ ክሳብ ሓምሸይቲ ወጺአን። ቢቢሲ ኣብቲ ንክልተ ወርሒ ዝኸውን ናይ ምስግጋር ግዜ ካብ ዝረኸብዎ ገምጋም ብመንጽር ኣየነይቲ ማዕከን ዜና ስፖርት ዝበዝሕ ሓቂ ተዛሪባ ኣብ ዝብል ቀዳመይቲ ዝወጸት ዘ ጋርዲያን ክትከውን ከላ 70 ሚእታዊት ናይ ጸብጻባ ሓቂ ኮይኑ ተረኺቡ። ብኻልኣይ ዝተሰርዐት ከኣ ኒውካስትል ክሮኒክል ክትከውን ከላ ስካይ ስፖርት፣ ዘ ቴሌግራፍ፣ ጎል.ኮም፣ ESPN ከኣ ካብ ሳልሰይቲ ክሳብ ሻድሸይቲ ዘሎ ቦታ ሒዘንኦ ይርከባ። ኣብ መንጎ ብኦንላይን ዝሕተማ መርበባት ሓበሬታ ስፖርትን ብጋዜጣ ዝሕተማ ኣብ ዝገብሮ ምውዳር ከኣ እተን ብኦንላይን ወይ ከኣ ብዌብሳይት መልክዕ ዝሕተማ ላዕለዋይ ኢድ ሒዘን። ካብኡ ናብኡ እውን ኣብ መንጎ ብኦንላይን መርበብ ሓበሬታ መልክዕ ዝሕተማ ስካይ ስፖርትስ ኣስታት 60 ሚእታዊት ናይ ሓበሬታ ሓቂ ኮይኑ ብምርካቡ ኣብ ቀዳመይቲ ክስራዕ ከላ ካልኣይቲ ከኣ ጎል.ኮም፣ ሳልሰይቲ ESPN ኮይነን ወጺአን። ካብ ብወረቐት ዝሕተማ ጋዜጣታት ከኣ ዘ ጋርዲያን 70 ሚእታዊት ሓቂ ብምዝራብ ቀዳመይቲ ክትከውን ከላ ካልኣይቲ ቴሌግራፍ፣ ሳልሰይቲ ታይም፣ ራብዓይቲ ዴይሊ ሜይል፣ ሓሙሸይቲ ከኣ ዴይሊ ኤክስፕረስ ኮይነን ወጺአን። ቶክ ማን ዩናይትድ ዝብል ዌብሳይት ኣብ ዘውጽኦ ናይ ዓለምና ሪላያቢሊቲ ኢንዴክስ ወይ ከኣ ናይ ተኣማንነት ሊስታ ቀዳማይ ክሰርዖ ዘለና ወግዓዊ መርበብ ሓበሬታ ናይታ ክለብ እዩ። ንኣብነት manunited.com፣ arsenal.com። ካብ መዓልታዊ ሕታማት ከኣ ንBBC ስፖርት ፉትቦል ናይ ዓዲ እንግሊዝን ኪከር ናይ ጀርመንን ዘርክብ የሎን ድሕሪ ምባሉ ደሓን ዝኾነ ተኣማንነት ኣለወን ኢሉ ኣብ ዘውጽኦ ሊስታ ከኣ ስካይ ስፖርት፣ ዘ ጋርዲያን፣ ዘ ኢንዲፐንደንት፣ ዘ ቴሌግራፍ፣ ዘ ታይምስ፣ ESPN፣ ቢልድ ናይ ጀርመን፣ ሌኩብ ናይ ፈረንሳ፣ ኦንዳ ሴሮ ናይ ስጳኛ፣ ማርካ ናይ ስጳኛ ብፍላይ ንማድሪድ ዝምልከት ዘርዚርወን ይርከብ። ተኣማንነት ከተሕድረለን የብልካን ኢሉ ኣብ ዘርዘረን ከኣ ዘ ሳን፣ ዘ ሚረር፣ ዴይሊ ሜይል፣ ስፖርት ናይ ስጳኛ ከምኡውን ሙንዶ ዲፖርቲቮ ናይ ስጳኛ ይርከብአን። ብፍሉይ ጓሓፋት ኢሉ ዘውፅአን ከኣ ዴይሊ ኤክስፕረስ፣ ዴይሊ ስታር፣ ዘ ሜትሮ ይርከብአን። ነቶም ኣብ ትዊተር ኣካውንት ዘለኩምን ንሓበሬታ ስፖርት ኣመልኪትኩም ፈለው ክትገብርዎም ወይ ከኣ ክትከታተልዎም ዘለኩም ሓቂ ኣብ ምዝራብ ዝለዓለ ኢድ ዘለዎም ጋዜጠኛታት ከኣ ብመሰረት 442 መጋዜን ቀዳማይ ዲማርዚዮ። ዜናታት ስፖርት ብሓፈሻ ምስግጋር ጻወታ ከኣ ብፍላይ ኣቐዲሙ ብምስባር ዘርክቦ ዘይብሉ ጋዜጠኛ ስካይ ኢታልያ ዝኾነ ጋሊንሻ ዲማርዚዮ ይበሃል። ካልኣይ @JPercy ቴሌግራፍ። ጋዜጠኛ ቴሌግራፍ ዝኾነ ጆን ፐርሲ ከኣ ኣብ ካልኣይ ክወጽእ ከሎ ሳልሳይ ከኣ @JohnCross ሚረር ኮይኑ ብሚስተር ኣርሰናል ዝፍለጥ ጆን ክሮስ ደጋፊ ኣርሰናል ኮይኑ ብፍላይ ንኣርሰናል ኣመልኪቱ ዘውጽኦ ዝወዳደሮ የብሉን። ራብዓይ @BBC ስፖርት ዴቪድ። ዴቪድ ኦሪስቴን እዚ እውን ደጋፊ ኣርሰናል ኮይኑ ተኣመንቲ ካብ ዝኾኑ ኣካውንት ሓደ እዩ። ሓሙሻይ @ቴሌግራፍ ዴከር፣ ሻዱሻይ @ማርክኦርግደን፣ ሻብዓይ @ስፖርትዊትነስ፣ ሻሙናይ @ቡንደስሊጋ ስፖርት፣ ታሽዓይ @ሉክዎርትስቲል፣ ዓስራይ ከኣ @ፋብሪዚዮ ሮማኖ ኮይኖም ወጺኦም ኣለዉ። ካብዚ ዝተጠቕሰ ወጻኢ ምንጪ ሓበሬታኹም ትጥቀሙ ከኣ ብኸምዚ ዓይኒ ርኢኹም ምክትታልኩም ክትሰርዑ እምሕጸነኩም። እቲ ምንታይሲ ነፍሲ ወከፍና ሓቂ ክንምገብ ስለ ዝግብኣና። ስለ ምክትታልኩም እንዳኣመስገንኩ ሰሰናዩ።